قلعة صعدة ورقتيو تنجروا نجر بملؤي ودياو الحز مالتي ስለዚህ ታጽብቆትም ታሌት ኾን ንግግር ለኹለን ሃም ትክክለኛ መንገድ እዮም ንቀበልዎ ወላዲኻ ሁሉ ነገር ኻዩ ሐቂም ሁሉ ነገርም ካወላዲ ይግነ ስለዚህ ቱ ንሕና ለሕልፎ ነገራት በሙሉል ደቅናስ ተጠንቂቅና ክንሕልፎ ይግባ በተለይ ኣብ ቃል ምኽባር ማለት እዩ ቃል ምኽባር ናኽብርና ናማንነትና መግለጽ እዩ እዚ በሐቂ ክንጎረ ይግባና አምንት አይና ቃልና አትለና ታይና ንገብር ለና ለብን ነገራት በደንብ ገርና ከነዋግዕኔና አዳደ ጊዜ ኣብ ገዛና ነውጽኦም ህግታት ይሉና ናባልና ናገዛና ለማሐድረና ማለት እዩ ኣብ አቶም ግን መቼ ሀወላዲ خبد خايبل ሓደ ጊዜ ተለውጻኻዮ ነገር ግን ለአቶም ትምርት እስካብሉ ሆነ ለልዮም እስካብሉ ሆነ ውሽጥና በደንብ ገርና አጽናዕ ቢልናስ አፍቱ ህግታት አፍቱ ስርዓት احنا አይና ከነኸሮ ልግባና እሱ بالገበርና ቆጽሪ ደቅና ካባና ብዙ ነገር ይማሃሩ